እዛ ኣብዚ ስእሊ ንሪኣ ዘለና ሓፍትና ጓል ኣሉላ እያ። ጓል ኣሉላ ማለት ድማ ስፔሻል እዩ። ካብ ትማሊ ከምዚ ሕጂ ሰዓት፣ ተመሳሳላይ ሰዓት ማለት እዩ፣ ናብ ምሸት ኣከባቢ ናይ መወዳእታ ቻው በሉ ዝብል ጽሑፍ ምስ ለጠፈት ድሕሪኡ ደሃያ የለን ዘሎ ማለት እዩ። ደብዳብ ድሮን ቀጺሉ ኣሎ። ብጣዕሚ እዩ ዘሕዝነካ። ሎሚ 23 ጥሪ ከባቢ ሰዓት 3:30 ድሕሪ ደብዳብ ከተማ እንትጮን ገደብታን ዝቐጸለ ኣብ ከባቢ ቆላ ተንቤን ረእይዎ ስእሊ እዚ። ኣዋልድ ኣሕዋትና ብዘይ ገበን ብዘይፈጸምኦ ዝኾነ ነገር ምስ ወረቐተን ምስ መንቀሳቐሲአን ተተገፊፈን ኣብ ሕጊ ይኣትዋ ኣለዋ። ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪያክት እዩ። ሳሚ ናይኩም ተመሊሰ መፅየ እኒሆ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ግበሩ፣ ላይክ ግበሩ። ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐጽል። ናፍቆት ማዕዶ ኣሰላቺና ዶ፣ ናፍቆት ማዕዶ ኣዳኺሙና ዶ፣ ናፍቆት ማዕዶ ናፍቆት ማዕዶ ኣሰላቺና ዶ፣ ኣሰላቺና ዶ፣ ናፍቆት ማዕዶ ናፍቆት ማዕዶ ኣሰላቺና ዶ፣ ኣዳኺሙና ዶ፣ ዓዲ ኮት ያዴ ገሓንዮት ያዴ ዓዲ ኮት ያዴ። እሺ ፋሚሊ፣ በቲ ፈላማይ ቪድዮና ንቐጽል ኣለና። ሰናይ ምክትታል። ስንቂ ሓቲትኩምና ሂብና፣ ክዳን ሓቲትኩምና ሂብና፣ ጫማ ሓቲትኩም፣ መጨረሻ ደቅኹም ባዕልና ተጋዲልናስ ደቅና ደቂ ደቅና። ስለምንታይ? ንምንታይ እዩ? ዋጋ እንታይ እዩ? ስለዚ እቲ ስኢንናዮ ዝነበርና ፍትሒ ክንረክብ ዶ ይኾነ እዩ? እዛ ኣብዚ ስእሊ ንሪኣ ዘለና ሓፍትና ጓል ኣሉላ እያ። ጓል ኣሉላ ማለት ድማ ስፔሻሊ ተጠቀምቲ ቲክቶክ ንዝኾንኩም ብምልእኹም ማለት እዩ። ነዛ ሓፍትና እዚኣ ዘይፈልጥ ሰብ ዳርጋ የለን ምባል ይከኣል እዩ። ምኽንያቱ ኣብ መዓልቲ ንብርክት ዝበሉ ሰዓታት ኣብ ላይቭ ቲክቶክ ስለ ትጸንሕ፣ ኣብቲ ላይቫ ድማ ንዝተጸገሙ ሰባት እናሓገዘት፣ ንዝተጨናነቁ ተስፋ እትህብ፣ ንዝሓዘኑ ድማ እተጸናንዕ ኣዝያ ጠንካራ ሄዋን እያ ማለት እዩ። ካብ ትማሊ ከምዚ ሕጂ ሰዓት፣ ተመሳሳላይ ሰዓት ማለት እዩ፣ ናብ ምሸት ኣከባቢ ናይ መወዳእታ ቻው በሉ ዝብል ጽሑፍ ምስ ለጠፈት ድሕሪኡ ደሃያ የለን ዘሎ ማለት እዩ። ነዚ ገዛ ሓደሽቲ ዝኾንኩም ፎሎ ገይርኩም ላይክ ግበሩ። ምናልባት ደሃያ ዘለኩም ወይ ድማ ምስኣ ዝቀራረቡ ሰባት ወይ ትቀራረቡ ሰባት ተሃሊኹም ድማ ኣብ ኮመንት ጸሓፉለ ኢኹም። ናብቲ ቪድዮና ክንምለስ ከለና፣ እዛ ሓፍትና ማለት ካብ ትማሊ ከምዚ ሕጂ ሰዓት ኣቢላ ማለት እዩ ደሃያ ጠፊኣ ኣላ። ስለዚ ኣሕዋተይ፣ ብፍላይ ኣብ ስደት ዘለኽን ወይ ድማ ዘለኹም፣ ብፍላይ ኣብ ስዑዲ ዓረብ ዘለኽን ደቂ ኣንስትዮ ማለት እዩ፣ ኣብ ሕጊ ኣብ ዘይብሉ ከባቢ ስለ ዘለኽን እንተኽኢልክን ባዕልኽን ንባዕልኽን ተሓባበራ። ምኽንያቱ ዝኾነ ሰብ ኣብ ጎኑ ወይ መሓዝኡ ወይ ዓርኩ ወይ ኣብ ጥቓኻ ዝኾነ ትፈልጦ ሰብ ወይ ደሃይ ትገባበር ሰብ ተዘይሃሊካ ኣዝዩ ኣዝዩ ሓደገኛ እዩና። በጃኽን ወይ ድማ በጃኹም ደሃይ ግበሩ። ባዕልኹም ንባዕልኹም ደሃይ ተገባበሩ። በቃ ኣብ ስደት ዘለኹም ሰባት መንቀኛታት ኣይትኹኑ። ከምዚ ሓውካ ደሃይ ከጥፍእ ከሎ ደሃይ ምግባር ንፍቶ ማለት እዩ። ስለዚ ናይዛ ሓፍትና ደሃይ ዘለኩም ሰባት ኣብ ኮሜንት ጸሓፉለይ ወይ ብውሽጢ ጸሓፉለይ። ብዝኾነ ግን እዛ ሓፍትና ያው ብስራሕ ቢዚ ኮይና ክትኸውን ተስፋ ይገብር። ንዘተ ቅሩብ ምዃኖም ኣቦ ወንበር ህወሓት ዶክተር ደብረጽዮን ገብረሚካኤል ገሊጾም። ኣቦ ወንበር ህወሓት ዶክተር ደብረጽዮን ሎሚ ኣብ ዝጸሓፍዎ ምላሽ፣ እቲ ብሕብረት ኣፍሪካ ዝወጸ መግለጺ ቅቡል ምዃኑ ንተበግሶ እቶም ኣቦ ወንበር ብምምስጋን፣ ብወገን ውድብ ህወሓት ንዘተን ምርድዳእን ቅሩባት ምዃኖም ገሊጾም እዮም። ህወሓት ካብ ቀደሙ እውን ንሰላምን ምርግጋእን ዘለዎ ነባሪ ተወፋይነት ቅዋም ብምግላጽ፣ ሕዚ እውን ኣብ ሓቀኛን ንኹሉ ዝሓቁፍ ውጽኢታዊ ኣብ ዝኾነ ዘተ ንምስታፍ ድሉው ምዃኑ ኣብ መግለጺኦም ሓቢሮም እዮም። ንጭቡጥ ተግባራዊ ምፍጻም ውዕሊ ፕሪቶርያ ክልቲኤን ተደራደርቲ ኣካላት ብማእኸላይነት ሕብረት ኣፍሪካን ብተሳትፎ ላዕለዋይ ልኡኽ እቲ ሕብረት ንምዝታይ ቅሩባት ኢና ክብሉ ኣብ ምላሾም ገሊጾም እዮም። ረእይዎ ስእሊ እዚ። ኣዋልድ ኣሕዋትና ብዘይ ገበን ብዘይፈጸምኦ ዝኾነ ነገር ምስ ወረቐተን ምስ መንቀሳቐሲአን ተተገፊፈን ኣብ ሕጊ ይኣትዋ ኣለዋ። ኣብ ቤት ፍርዲ ቀሪበን ልክዕ ከም ገበነኛ ይፍረዳ ኣለዋ። ረእይዎ። ስለዚ ብሙሉኣትካ ርኢኻን ሰሚዕኻን ሸር ከይበልካዮ ኣይትሕለፍ። ናብ ኩሉ ንክበጽሕ ብሙሉኣትና ሓሓንቲ ሸር ንበል፣ ሓሓንቲ ፖስት ንበል። ቴንኪዩ ኣሕዋት። ነዞም ኣብ ግብጺ ዘለኹም ኣሕዋት ከኣ መዋጽኦ ይፍጠረልኩም፣ ፈጣሪ ምሳኹም ይኹን። ደብዳብ ድሮን ቀጺሉ ኣሎ። ብጣዕሚ እዩ ዘሕዝነካ። ሎሚ 23 ጥሪ ከባቢ ሰዓት 3:30 ድሕሪ ደብዳብ ከተማ እንትጮን ገደብታን ዝቐጸለ ኣብ ከባቢ ቆላ ተንቤን ጣብያ ዘላቕመ ኣብ ልዕሊ ንጹሃን ናይ ድሮን ደብዳብ ተኻይዱ ኣሎ። ወታደራዊ ምንቅስቓስ ኣብ ዘይብሉ ናይ ሲቪል ዕለታዊ ተግባር ኣብ ዝኾነሉ ቦታን ኩነታትን ኣብ ልዕሊ ናይ ህዝብን ሃፍትን ህይወትን ዝበፅሕ ጥቕዓት ፍጹም ተቐባልነት የብሉን። ንጹሃት ዒላማ ዝገበረ ጥቕዓት ደው ይበል። ሰላም ንትግራይ። ኣነ እኳ ሓቂ ሓይሽ ኣብቶም ኣርቲስት ገለ ክብሎም ዝፀንሐ ዳርጋ ቀቢፀዮም እየ። ማለት ጡብ ኣደኻ ምሽ ትቐብፃ ኢኻ። ከም ጡብ ኣዴና ቀቢፅናዮም ኢና። ምክንያቱ 10 ገለ መለ ዓመት እንተ ብቕዓት ይሃለወና እንተ ብቕዓት ኣይሃለወና በቲ ዝኽእሎ ሰብ ሓደ ሰብ ክቃለሶ ዝግብኦ ኣንጻር ዲክታቶራዊ ስርዓት፣ ኣንጻር ዓመፅ፣ ኣንጻር ኩሉ ነገራት ኣብቲ ዓድና ኣብ ሃገርና ዝኸየድ ዘሎ እቶም ቀዳሞት ዓገብ ክብሉ ዝግብኦም ኣርት እውን ኣብቲ ኣርት እውን ስለ ዘለዉ ስነ ጥበበኛታት እዮም ክኾኑ ዝግብኦም ነይሩ። እንተኾነ ግን ዋላ ደሓን ኣብ ኤርትራ ተዓቢሶም ነይሮም ክዛረቡ ኣይክእሉን እዮም ዋላ እንተበልና ደገ ወፂኦም እውን ዝቃለሱና ዘለዉ። ስለዚ ድሕር ኮነ ኢሉ ዝቃለሰካ ኣሎ ኮይኑ ሓደ ሰብ ኮነ ኢልካ ንዓ ኢልካ በቃ ብሓይሊ ክትሕዞ ኣይትኽእልን ኢኻ። ስለዚ ኣነ ዳርጋ ኮምፕሌን የብለይን፣ ኣብ ናቶም ርእይቶን ሕቶን የብለይን። ክሰዓሩ ጥራይ እዮም ዘለዎም እየ ዝብል። ምክንያቱ ኣማራፂ የለን። ፋና ሓወይ 12 ዓመት ንዑ ንዑ ተቃለሱ ንዑ ከምዚ ግበሩ። ኣነ ዝፀልእ ሓንቲ እያ፣ እቲ ምሳኻ ዝመፁ ተቃለስቲ ፍልያት እንዳፈጠርካ ክትከይድ ከለካ ደስ ኣይብልን እዩ። ብተኻእለ መጠን ፍልያት ነፅቦ ኢና ዘለና እምበር እቶም ኮነ ኢሎም ዝቃለሱና ዘለዉ ንዑ ኢልና ክንልምኖም ኣይንኽእልን። ሕጂ ናይ ህንካን ሃባን ግዜ ስለ ዝኾነ ንሕና እቲ ለውጢ ይሰጋገር ኣሎ። ኣብቲ ክሰጋገር ዝግብኦ ግዜን ሰዓትን ከዓኒ እቶም ተቃለስቲ ኢና ክንቃለስ ዘለና፣ ንቃለስ ከ ኣለና ማለት እዩ። ስለዚ ኣብቲ ናይ መወዳእታ ናይ ጭንቀት ግዜኻ፣ ኣብቲ ንስኻ ናይ መወዳእታ ዝወደቕካሉ ግዜ ኣብ ጎንኻ ጠጠው ክብሉ ዝኽእሉ ስድራኻ ጥራይ እዮም። ካብ ስድራ ቤትካ ወፃኢ እዚ ሓወይ መሓዛይ ገለ ቀፃልነት የብሉን። ሰብ ክመፀካ ይኽእል እዩ፣ ኣጆኻ ክብለካ ይኽእል እዩ። ስድራኻ ግን ክሳዕ እታ መጨረሻ ደረጃ እስኻ ዝወደቕካላ፣ ኣብታ ዝወደቕካላ ግዜ ክሳብ እታ መጨረሻ ግዜ ኣብ ጎንኻ ኣለዉ። ካብ ስድራኻ ወፃኢ ኣብ ጎንኻ ክኸውን ዝኽእል ሰብ ከምዘየለ ተማሂረ። እንደገና እስኻ ትሓስቦ ካሊእ፣ ኣምላኽ ሓሲብልካ ትጸንሕ ካሊእ። ኩሉ ብግዜን መዓልትን ዘይብጻሕ ነገር የለን። ኩሉ ይብጻሕ እዩ። ድሮ እኮ በጺሐዮ። ሰኣን ዓቕሊ፣ ሰኣን ትዕግስቲ፣ ነቲ ዝደልዮ ቦታስ በጺሐዮ። ከም ሰበይ ጥራይ ጥዕና፣ ዓቕሊ ኩሉ ግዜ ዓወት ኣለዋ። ተሃዊካን ተጨኒካን ተምጽኦ እንተኾንካ፣ ናብቲ ክትበጽሖ ዘለኻ ዕላማ ብፍጹም ኣይትበጽሕን ኢኻ። ኩሉ ብግዜን መዓልትን እዩ። መዓልቲ ዘይብሉ ሰብ የለን። ግዜ ነዊሕ ይኸውን፣ ይሓጽር ይኸውን፣ ምብጽሑ ግን ኣይተርፍን እዩ። ተመስገንካ ኣምላኸይ፣ ናብቲ ዝደልዮን ዝምንዮን ቦታ ዘብጻሕኻኒ። ንስኻ እንታይ ይሰኣነካ? ኩሉ ብሓይልኻ እዩ ኣምላኽ ኣቦይ። ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዑ ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ፒስ ኣውት።